ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ከመይ ጸኒሕኩም? እዚ ዝበለጸ ቃል ንድበለጸ መዓልቲ ዝብል ፕሮግራም ናይ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክነካፈል ኢና። ሎሚ ንካፈሎ ቃል ከም ኣብ ኢድ ኣምላኽ ህይወቶም ዘላ ኮይና ንንበር። ሪኢኹም? ከም ኣብ ኢድ ኣምላኽ ህይወቶም ዘላ ኮይና ንንበር። ንምንታይ ክርስቲያናት ንጭነቕ? ንምንታይ ክርስቲያናት ንፈርሕ? ንምንታይ ክርስቲያናት ብጊዜ ዘይደሓን ኣብ ህይወትና እምነትና ክነቃንቕ ይጅምር? ነዚ ሓቂ እዚ ኣዚና ኮንሽስ ስለደይኮንና እዩ። ሪኢኹም? ገለገለ ክርስቲያናት ነዚ ሓቂ እዚ ነቂሖም እዮም። ህይወቶም ኣብ ኢድ እቲ ኩሉ ዝኽእል ኣምላኽ ከም ዘላ ኣብ ነብሲ ወከፍ መዓልታዊ ናብርኦም ኣብዚ ሓቂ እዚ ኮይኖም ድመላለሱ ክርስቲያናት ኣለዎ። ገለገለ ክርስቲያናት ድማ ኣብ ገለገለ እንተዘይኮይኑ ኣብ ዝበዝሐ ጎደና ናይ ህይወቶም ብፍላይ ኣብ ግዜ መከረኦም ኣብ ግዜ ፀበቦኦም ካብዚ ሓቂ እዚ ይወርዱ እዮም። ነገር ግን ካብዚ ሓቂ እዚ ከይወረድና ህይወትና ኣብ ኢድ እቲ ኩሉ ዝኽእል ኣምላኽ ከም ዘላ ናብራና ኣብ ኢድ እቲ ኩሉ ዝኽእል ኣምላኽ ከም ዘሎ ጉዕዞና ኣብ ኢድ እቲ ኩሉ ድኽእል ኣምላኽ ከም ዘሎ ነዚ እንዳሓሰብና ክንነብር እንድሕር ጀሚርና ኣብ ህይወትና ድፍጸሙ ዓበይቲ ነገራት ኣለዉ። መጽሓፍ ቅዱስ ክዛረብ ከሎ ወንጌል ዮሐንስ ምዕራፍ 10 ጥቕሲ 28 ከም ዝብል ቃል ኣሎ። ኣነ ከዓ ህይወት ዘለዓለም እህበን ኢሉ ንዘለዓለም ድማ ኣይጠፍኣኒን ኢሉ ካብ ኢደይ እውን ዝምንዝዐን የልቦን እቲ ንዓታተን ዝሃበኒ ኣቦይ ካብ ኩሉ ይዓቢ እዩ ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን። ሪኢኹም? እቲ ኣባጊዐይ ዘለዋሉ ስፍራሲ ማንም ዓይነት ሓይሊ መፂኡ ክምንዝዐን ዝኽእል ቦታ ኣይኮነን። ምክንያቱ ልዕሊ ኩሉ ልዕል ዝበለ ኢድ ኣምላኽ እዩ። ልዕሊ ኩሉ ስልጣን ዘለዎ ኢድ ኣምላኽ እዩ። ልዕሊ ኩሉ ናይ ሓይሊ ስፍራ ኢድ እግዚኣብሔር እዩ። ኣባጊዐይ ድማ ኣብዚ ልዕሊ ኩሉ ስልጣን ዘለዎ ስፍራ ኣበየን ዝነብራ ይድብል ዘሎ። ሪኢኹም? ኣብዚ ልዕሊ ኩሉ ልዕል ዝበለ ኢድ ኣምላኽ ህይወትኩም ከም ዘላ 24/7 ለይትን መዓልትን ኣብዚ ስፍራ ዝኾንኩም ትነብሩ ከም ዘለኹም ነዚ ሓቂ እንተደኣ ክትነቕሑ ጀሚርኩም ነዚ ሓቂ እንተደኣ ክትበራበሩ ጀሚርኩም ብተሓልፍዎ ዘበለ ናይ ህይወት ጎደና ኣይትሰግኡን ኢኹም። ኣብ ህይወትኩም ስፍራ ድስኡኑ ነገራት ክህሉ የምሽዑ ፍርሒ፣ ጥርጣረ፣ ጭንቀት፣ ሓዘን እዞም ብምሉኦም ኣብ ህይወትኩም ስፍራ ከም ድስኡኑ ዝገብሮም ነዚ ሓቂ ዝምብርባር እዩ። እንተ ደኣ ኣብ ኢድ እቲ ኩሉ ዝኽእል ኣምላኽ ህይወትኩም ኣላ ኮይና ተዓዊቱ ድዕወተልኩም ጉዳይ የለን። ስዒሩ ድስዕረኩም ነገራት የለን። ምክንያቱ ኣብቲ ዝለዓለ ሓይሊ ኣብቲ ዝለዓለ ናይ ስልጣን ስፍራ ኣብኡ ትነብሩ ስለ ዘለኹም መጽሓፍ ቅዱስ ነዚ ስፍራ እዚ ኣብ መዝሙር ዳዊት ብዘገርም መንገዲ ገሊጽዎ ኣሎ። እዚ ኣነ ንስኹም ንነብረሉ ዘለና ስፍራ እዚ ኣነ ንስኹም ዳግም ተወሊድና ኣቲናዮ ዘለና ዓለም ብዘገርም መንገዲ ገሊጽዎ ኣሎ። ኣብዚ ስፍራ እዚ ክፉእ ዘበለ ክረኽበና ከም ደይክእል መጽሓፍ ቅዱስ ነግረና። መዝሙር ዳዊት 91 ከም ዝብል ቃል ኣሎ። ኣብ ጸግዒ ትልዑል ዝሓድር ኣብ ጽላልቲ ኩሉ ዝኽእል ይነብር። እዚ ስፍራ እዚ ናይ እግዚኣብሔር ኢድ ኣብዚ ስፍራ ክንነብር ከለና ከመይ ዓይነት ናብራ ኢና ንነብር? ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሓዳናይ ካብ ዘጥፍእ ፌራ ከናግፈካ እሞ ብግልግሊኡ ክጎልብበካ ኣብ ትሕቲ ኣኽናፉ ከዓ መጸጊዒ ክትረክብ ኢኻ። ሓቁ ዋልታን ጸግዕን እዩ ካብ ስምባደ ለይቲ ካብቲ ብመዓልቲ ዝውርወር ፍላጻ ካብቲ ብጸልማት ዝኸይድ ፌራ ብቐድሪ ካብ ዝባድም ሕማም ኣይክትፈርህን ኢኻ ኢልዎ። ሃሌሉያ! ምክንያቱ ዘለኻዮ ስፍራ ንፍርሒ ኣሕሊፉ ዝህብ ስፍራ ኣይኮነን። ውሑስ ስፍራ እዩ። ክፉእ ዘበለ ነገር ዝኣትዎን ዝበፅሖን ስፍራ ኣይኮነን። ኣብ ጥቓኻ 1000 ኣብ የማንካ 1000 ክወድቁ እዮም ኣባኻ ግና ኣይክበፅሕን እዩ። ሪኢኹም ብሩኻት? ኣብ ኢድ ኣምላኽ ከም ዘለኹም ክትኣምኑ እንድሕር ጀሚርኩም ክፉእ ዘበለ ሕማም ዘበለ ጭንቀት ዘበለ ምኽሪ ናይ ጸልማት ዘበለ ኩሉ ኣባኹም ኣይክበፅሕን እዩ። ብዒንትኻ ጥራይ ክትጥምቶም ረሲኣን ዝረኽብዎም መስጣወን ክትርኢ ኢኻ። ጎይታዬ ንስኻ መዕቆብየ ኢኻ ኢልካ ኢኻ እሞ ንልዕልሲ መጸጊዒኻ ስለ ዝገበርካዮ እከይ ዘበለ ኣይክረኽበካን ስቓይ እውን ኣብ ድንኳንካ ኣይክቐርብን እዩ። ኣብ ኩሉ መንገድኻ ክሕልውኻ መላእኽቱ ክእዝዘልካ እዩ እሞ እግርኻ ብእምኒ ከይትዕንቀፍ ኣብ ልዕሊ ኣእዳዎም ክጾሩኻ እዮም። ኣብ ልዕሊ ኣንበሳን ተመነን ክትከይድ ሽደን ኣንበሳን ገበልን ክትረግጽ ኢኻ። ኣጥቢቑ ስለ ዘፍቀረኒ ከናግፎ ንስመይ ስለ ዝፈለጦ ከልዕሎየ ክጽውዐኒ ኣነ እውን ክምልሰሉ ብጸበባ ምስኡ ክኸውን ከናግፎን ከኽብሮኒ ነዊሕ ዕድመ ኸጽግቦ ምድሓነይ እውን ከርእዮ
እየ ይብል ኢየሱስ ንዘለዓለም ጎይታ እዩ ህይወትኩም ኣብዚ ዓለም እዚኣ ዘላ ህይወትኩም ኣብዚ ሓይሊ ኣብዚ ስልጣን ኣብዚ ውሑስ ስፍራ እያ ዘላ ስለዚ ሃዲእኩም ተረጋጊእኩም ንኣምላኽ ክብሪ እንዳሃብኩም ከም ኣብ ኢድ ኣምላኽ ህይወቶምን ናብርኦምን ደቆምን ዘለዉ ሰባት ኮንኩም ንህይወት ንበረዋ ንስኹም ብሉፃትን ብሩኻትን ኢኹም ሻሎም